ፈለማ ግን ነዚ ሰዓት ዝተዳለወ ዕለታዊ ዜና ክነቐድም። ሰናይ ምክትታል። ዕለታዊ ዜና እንሆ በርእስታቱ ክፍልም። መእለይ ወሓይዝ ብምምሕያሽ እቶታውነት ንምዕባይ ዝሕግዝ መጽናዕቲ ተኻይዱ። ሓረስቶት በጉ ዘራእቶም ኣብ ጽቡቕ ደረጃ ከም ዝበጽሐ ሓቢሮም። ቻይናን ደቡብ ኮርያን ናይ ላዕለዎት ሰብ መዚ ርክብ ኣካይደን። ሞሪሸስ ብሰንኪ ላሕኩ ነዳዲ መርከብ ጃፓን ኣብ ማያዊ ግዝኣታ ናይ ዘጋጠመ ኣከባቢያዊ ክሳራታት ካሕሳ ክትሓትት ከም እትኽእል ኣሚታ። ዝርዝሩ ይስዕብ። ኣብ ዞባ ጋሽ ባርካ ብሰንኪ ብርቱዕ ወሓይዝ ዝተበላሸውን ብዝተፈላለዩ ምኽንያት ኣገልግሎት ዘቋረጹን መእለይ ወሓይዝ ኣብ ትሕቲ ቅርጻዊ ስራሓቶም ዝወረደ ዕንወትን ዘለዎም ጸገማትን ብምልላይ ኣድላይ ጽገና ንምግባርን ንምምሕያሾምን ዝሕግዝ መጽናዕቲ ተኻይዱ። ኣብ መእለይ ውሕጅ ሓሸንኪት ዝወረደ ዕንወትን ሳዕቤናቱን ከም ኣብነት ብምጥቃስ ንሓፈሻዊ ኩነታት መእለይ ወሓይዝ ዞባ ጋሽ ባርካ ብዝምልከት ምስ ኤሪና ቃለ መሕትት ዘካየደ ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ሳምሶም የማነ፣ መእለይ ውሕጅ ብሓሸንኪት ካብቶም ካብ 800 ክሳብ 1500 ሄክታር ከልምዑ ዝኽእሉ ሓሙሽተ ዓበይቲ መእለይ ወሓይዝ ከም ዝኾነ፣ እንተኾነ ግን ኣብ 2018 ብሰንኪ ብርቱዕ ውሕጅ ብምብልሻው ኣገልግሎት ይህብ ከም ዘየሎ፣ እዚ ድማ ኣብ እቶት ሓረስቶት ኣሉታዊ ጽልዋ ከም ዝፈጠረ ኣብሪሁ። ኢንጂነር ሳምሶም ኣስዒቡ፣ ብሓፈሻ ኣብ ኩለን መእለይ ወሓይዝ ዘሎ ጸገማትን ዝወረደ ዕንወትን ብምፍታሽ ነባሪ ፍታሕ ንምምጻእ ዝዓለመ መጽናዕቲ ተዳልዩ ናብ ዝምልከቶ ኣካል ከም ዝተላእከ ገሊጹ። መእለይ ወሓይዝ ግቡእ ክንክን ምስ ዘይግበረሎምን ዘጋጥሙ ሓደጋታት ብኣግኡ ምስ ዘይፍወሱን እቲ ሳዕቤናት ቀሊል ከም ዘይኮነ ዝጠቐሰ ኢንጂነር ሳምሶም፣ ኣብቲ ዞባ ካብ ዘለዉ 36 ዓበይትን ንኣሽቱን መእለይ ወሓይዝ እቶም ዝበዝሑ ዕንወት ከም ዝወረዶም፣ እቶት ሓረስቶት ድማ ብመንጽሩ ከም ዝነከየ ኣረዲኡ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሃይኮታ ኢንጂነር ዳዊት ብርሃነ ብወገኑ፣ ኣብ 2006 ዝተዛዘመ መእለይ ውሕጅ ሓሸንኪት ካብ ዘስትዮ ዝነበረ መሬት ካብ 1 ሄክታር ክሳብ 30 ኩንታል ይርከብ ከም ዝነበረ፣ ምስ ምምላእ ድበትን ኣብ መከፋፈሊ መስመራት ዝነበረ ጸገማትን ግን እናንቆልቆለ ክኸይድ ዝጸንሐ እቶት ኣብ 2018 ድሕሪ ዘጋጠመ ሓደጋ ውሕጅ ምሉእ ብምሉእ ከም ዘቋረጸ ብምሕባር፣ ዝምልከቶ ኣካል ነቲ መጽናዕቲ ዝምልስ ግብራዊ ስጉምቲ ክወስድ ኣተሓሳሲቡ። ሓረስቶት ብወገኖም ጽገና ናይቲ ፕሮጀክት ክቀላጠፍ ተላብዮም። ሓረስቶት ምምሕዳር ከባቢ በጉ ንኡስ ዞባ ሓጋዝ ዝተመደባሎም ናይ መንግስቲ ትራክተራት ኣብ እዋኑ ሳላ ዝመጻ ዘራእቶም ኣብ ደረጃ ጉስያን ወሊድን ከም ዝበጽሐ ሓቢሮም። እቶም ሓረስቶት ክረማት ብግቡእ ክጥቀምሉ ምእንቲ ብዝነበሮም መጽዓኛን ኣቡዑርን ክሓርሱ እኳ እንተጀመሩ፣ ብርትዓዊ ዋጋ ኣገልግሎት ዝህባ ናይ መንግስቲ ትራክተራት ምስ መጻ ግን ኩነታት ማሕረስ ኣሳልጦ ከም ዝረኸበን 800 ሄክታር ኣብ እዋኑ ከም ዝተዛዘመን ገሊጾም። ኣመሓዳሪ ምምሕዳር ከባቢ በጉ ኣቶ እዮብ ተስፋ ሚካኤል ንኤሪና ኣብ ዝሃቦ ሓበሬታ፣ ኣብቲ ምምሕዳር ከባቢ ካብ ዝርከብ ናይ ሕርሻ መሬት 15 ሄክታር ፉል፣ 8 ሄክታር ምሸላ፣ እቲ ዝተረፈ ድማ ብልቱግን ጥረታትን ከም ዝተዘርአ ሓቢሩ። ኣቶ እዮብ ኣስዒቡ፣ ዘራእቶም ኣብ ቆፎኡ ክሳብ ዝኣቱ ቀጻሊ ኮለላን ምክትታልን ከካይዱ፣ ተርእዮ ባልዓት ምስ ዘጓንፍ ድማ ንዝምልከቶ ኣካል ክሕብሩ ንዝተመሓላለፈ ሓበሬታ ኣብ ግብሪ ንምትርጓምን ሃብቲ ገረብ ንምዕቃብን ዘለዎም ድልውነት ኣረጋጊጹ። እዚ ከምዚ ኢሉ እንከሎ፣ ኣብቲ ምምሕዳር ከባቢ ትህነጽ ዘላ ዲጋ ከም ዝተፋረቐት፣ ከምኡ እውን ኣድማዒ ንጥፈታት ምዕቃብ ማይን ሓመድን ከም ዝተሰላሰለ ወኪል ኤሪና ሓቢሩ። ኣብ መስመር ከረን ሓጋዝ እትርከብ ምምሕዳር ከባቢ በጉ 3650 ነበርቲ ኣለዋ። ኣብ ንኡስ ዞባታት ዓረዛን መንደፈራን ነበርትን ገበርቲ ሰናይ ሰብ ትካላትን ንጽጉማት ስድራ ቤታት ሓገዝ ኣበርኪቶም። በዚ መሰረት ኣብ ንኡስ ዞባ ዓረዛ ሓደ ስሙ ክጥቀስ ዘይደለየ ነባሪ ከተማ ማይ ድማ ዝለገሶ 400 ኩንታል እኽሊ ኣብ ምምሕዳራት ከባቢ ዓዲ ጋባ፣ ሓድሽ ዓድን ምላድ ማንታን ንዝርከቡ ጽጉማት ህዝቢ ምምሕዳራት ከባቢ ዓዲ ጋባን ሓድሽ ዓድን ዘዋጽኦ 87 ኩንታል እኽሊ ብምምሕዳር ንዝተፈላለዩ ስድራ ቤታት ኣብ ሓውሲ ከተማ ዓረዛ ከኣ ብነበርቲ ዓዲ ጉርዲ፣ ዓዲ በያኒ፣ ደንበ ሓንስን ዓዲ ንኣምንን ዝተዋጽአ 9286 ናቕፋ ብተመሳሳሊ ኣገባብ ንጽጉማት ተኸፋፊሉ። ኣብ ንኡስ ዞባ መንደፈራ ድማ ኣብ ዓዲ ጋውል 146,000 ናቕፋ፣ ከምኡ እውን ኣብ ጎሞሮ 143,000 ናቕፋ ንጽጉማት ክመቓራሕ እንከሎ፣ ማሕበር ኣእምሮኣውን ምዕባላውን ስንክልና ከኣ እኽሊ፣ ካልእ ዓይነት መግብን ናውቲ ጽሬትን ዘጠቓለለ ሓገዝ ንኣባላቱ ዓዲሉ። ብኻልእ ወገን፣ ኣብ ውሽጢ ሃገርን ወጻእን ዝነብሩን ኣብ ማይ ድማ ዓረዛን መንደፈራን ንመንበርን ትካላትን ዝኸውን ኣባይቲ ዝውንኑ ዜጋታት ንተኻረይቲ ሕድገት ክፍሊት ገይሮም። እዚ ድምጺ ሓፋሽ ኤርትራ እዩ። ወጻኢ። ቻይናን ደቡብ ኮርያን ድሕሪ ክስተት ለበዳ ኮሮና ቫይረስ ብ21 ነሓሰ ንፈለማ ግዜ ናይ ላዕለዎት ሰብ መዚ ቀጥታዊ ርክብ ኣካይደን። እቲ ኣብ ደቡብ ኮርያ ዝተኻየደ ርክብ ኩሉ መዳያዊ ዝምድናአን ንምድንፋዕ ብሓፈሻ፣ ኮሮና ቫይረስ ንምግታእ ክተሓጋገዛ ድማ ብፍላይ ዝዓለመ ምንባሩ ተገሊጹ። ብዘይካዚ ሰብ መዚ ክልቲአን ሃገራት ጉዳይ ሓውሲ ደሴት ኮርያ ብሰላም ንምዕራፍ ብዝምልከት ከም ዝተመያየጡ እውን ተፈሊጡ። ቻይና ኣስታት 70 ዓመታት ኣቑጺሩ ዘሎ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ጻዕርታት ከተካይድ ምጽንሓ ይግለጽ። ናይ መወዳእታ ዜና። መንግስቲ ሞሪሸስ ብሰንኪ ላሕኩ ነዳዲ መርከብ ጃፓን ኣብ ማያዊ ግዝኣቱ ናይ ዘጋጠመ ኣከባቢያዊ ክሳራታት ካሕሳ ክሓትት ከም ዝኽእል ኣሚቱ። ኣብታ መርከብ ልዕሊ 1000 ቶን ነዳዲ ናብ ማያዊ ግዝኣት ሃገሩ ከም ዝለሓኾ ዝገለጸ ኮሚተ ምክትታል ኣከባቢያዊ ክሳራታት ሞሪሸስ፣ ብሰንኪ ኣብ ስነ ህይወታዊ ብዙሕነት ከቢድ ክሳራ ከም ዝወረደ ኣረዲኡ። እቲ ሓደጋ ብሸለልትነት ዝሰዓበ ክኸውን ከም ዝኽእል እዮም ሰብ መዚ ሞሪሸስ ዝእምቱ ዘለዉ። እታ መርከብ ኣብ ዝሓለፈ ሰሙን ኣብ ክልተ ከም ዝተገምዐት ዝፍለጥ ኮይኑ፣ ድሮ ፍርቀ ክፋላ ከም ዝጠሓለት ተፈሊጡ። በዚ ድማ እቲ ኣከባቢያዊ ክሳራታት መሊሱ ክዛይድ ተኽእሎ ከም ዘሎ ክኢላታት ብኣግኡ ይሕብሩ ኣለዉ። እዚ ኣብ ማያዊ ሞሪሸስ ተኸሲቱ ዘሎ ብከላ ኣብታ ሃገር ኣቐዲሙ ካብ ዝተኸስተ ተመሳሳሊ ተርእዮ ዝዓበየ ምዃኑ እዮም ጸብጻባት ዘረድኡ። ጽላት ቱሪዝም ዓንዲ ሕቖ ቁጠባ ሞሪሸስ ምዃኑ እዩ ዝጥቀስ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። መእለይ ወሓይዝ ብምምሕያሽ እቶታውነት ንምዕባይ ዝሕግዝ መጽናዕቲ ተኻይዱ። ሓረስቶት በጉህ ዘራቶም ኣብ ጽቡቕ ደረጃ ከም ዝበጽሐ ሓቢሮም። ቻይናን ደቡብ ኮርያን ናይ ላዕለዎት ሰብ መዚ ርክብ ኣካይደን። ሞሪሸስ ብሰንኪ ላሕኩ ነዳዲ መርከብ ጃፓን ኣብ ማያዊ ግዝኣታ ናይ ዘጋጠመ ኣከባቢያዊ ክሳራታት ካሕሳ ክትሓትት ከም እትኽእል ኣሚታ። ዝኸበርኩም ሰማዕትና፣ ስለ ምክትታልኩም ነመስግን። ዜና ኣብዚ ይፍጸም።